አገዳሲ ሀበሬታ ካብ ኬብሮን ትምህርት መጽሐፍ ቅዱስ አብ ቀረባ አዋን ዝጅምር ሐዲሽ ህይወት ዝልውጥ ንሽ ሸወር ሕድ ጸነት ትምህርት መጽሐፍ ቅዱስ አብ ዘ ቤስት ቡክ ሚቲ አት ጂሜል ዳት ኮም ናይ ክትምሃሩ ድሌትኩም ብምስዳድ ወይ አብ ታሕቲ ዘሎ ሊንክ ተመዝገቡ። ከምኡ ድማ ዝተፈላለዩ ትምህርትታት ኬብሮን ትምህርት መጽሐፍ ቅዱስ ማለት ብሰርቲፊኬት ዲፕሎማ ካልኦት ዝተፈላለዩ ኣርእስታት ነዋሕትን ሓፀርትን ትምህርትታት ኣብ ዝደለኹምዎ ግዜ ኣብ ኬብሮን ሚኒስትሪ ዳት ኮም ብምእታው ክትምሃሩ ከም ትኽእሉ ንሕብር። ብኬብሮን ዓለምለኻዊ ሃዋርያዊ ኣገልግሎት ንፓርትነር ዝዳሎ መንፈሳዊ መኣዲ ንኽትካፈሉ እትደልዩ ኣብ ኬብሮን ፓርትነርስ ኣት ጂሜል ዳት ኮም ወይ ከዓ ኣብ ስክሪን ዘሎ ቴሌፎናት ተወከስና። ንስኻትኩም ብሩኻት ይኹም። زحقوس زينا نا 24 ساعات برهان تي في ابز اوان ابستفل عليك في العلامات كينكم كتكاتا تلوا كم تخلو نحبر اي اي بي سي اب ابل فون زلكم اب ابل ستور اندرويد فون زلكم اب جوجل بلاي سمارت تي في زلكم اب سمارت اب لاتينكما قتيلكم سبريتشوال شانل بمحرام مكستاليكال እዞም ኣብ ላዕሊ ዝጠቐስናዮም ዘይብልኩም ራኩ ወይ ፋየር ቲቪ ብምጥቃም ከምኡ ድማ ካብ ቴሌፎን ናብ ቴሌፎን ሸርኢት ብምባል ብርሃን ቲቪ ምክትታል ይከኣል። ንስኻትኩም ብሩኻት ይኹም። ሻሎም ቅዱሳን፣ ጽሑፋት ክርድኡኻ ከለዉ ኦም ዝብል ክንርኢና ኣብ መጽሓፍ ቅዱስና ጽሑፋት ወይ ስክሪፕቸርስ ትብል ክንረክብ ከለና ኣውቶማቲካሊ ንብሉይ ኪዳን ገጽና ንመለስ። መጽሓፍ ቅዱስ ጽሑፋት ዝብሎና ኣብነት ካልኣይ ጢሞቴዎስ 3:16 ካልኣይ ጢሞቴዎስ 3:15 ተሪእናዮ መንፈሳውያን ጽሑፋት ጽድቂ ንምእዳብ ንቕልዕና ንምእራም ይጠቅም እዩ ይዝብል ንባዕሉ ሃዋርያ ጳውሎስ ንጢሞቴዎስ ክዛረበ ከሎ ካብ ቈልዕነትካ ጀሚረን ንምድሓን ዘለበመኻ ቅዱሳት ጽሑፋት ይብሎ። ስለዚ እዞም ጽሑፋት ድብሉ ካልኣይ ጴጥሮስ 3:15 ባዕሉ ሃዋርያ ጳውሎስ ብዛዕባ ሃዋርያ ጴጥሮስ ክዛረብ ከሎ ሓውና ጳውሎስ ንምትርጓሙ ኣጸጋሚ ዝኾነ ቃል ኣንቢርልና እቶም ጽሑፋት ድገማጥሉ ነዚብ ንገማጥልዎ ምባሉ ጽሑፋት ድብሎም ዘሎ ናይ ብሉይ ኪዳን ባዕሉ ጎይታ የሱስ ኣብ ማቴዎስ 12 መጽሓፍቲ ወይ ሓይለ ኣምላኽ ሰኣን ምርዳእኩም ወይ ምፍላጥኩም ትጋገይልኹም ይብሎ። ስለዚ እዘን ጽሑፋት ድብሎም ዘሎ ካብ ዘፍጥረት ብምሉእ ብሙሴ ክሳዕ ሚልክያስ ደለዋ እየን። ትዚ ብለኩም ጎይታ የሱስ ወንጌል ዮሃንስ 5:39 ህወት ኣብ እንትረኹም መሲልኩም ነተን ጽሑፋት ትመራምርዎን ኣለኹም ይብሎ። እዞም ጽሑፋት እዚአን ኣየኖት እየን? ኣብኡ ኣብ ወንጌል ዮሃንስ 5:46 ሙሴ ተኣምንዎ ተኾንኩም ንዓይ እመኑኒ ህወት ክትረኽቡ ሙሴ ፀሓፈን ተኣሚንኩም መን ኢሉ ብሙሴ ንኣምናስ ኣይትበሉኒ ኢሉ ጽሑፋት የንሰል። ስለዚተን ጽሑፋት ይልወል ዘሎ ግልፅ ኣቢሉ ኣብ ልቋስ 24:44 እንታይ ኢልዎን ኣሎ? ንስኻትኩም ኢልዎም ሞይቱ ምስተሳ ኣይተኣምኑ ዲኹም እንታይ ኢልዎም? ጽሑፋትን ነቢያትን መዛሙርትን ርኢኹም ሰለስቲኤን ዚአን ናይ ብሉይ ኪዳን እየን ማለት እዩ። እሶም መጀመርያ እቶም ነቢያት ተዛሪቦም ድሓር ከዓ ተጻሒፉ። ሙሴ ንኣብነት ነቢ እዩ። ሓሙሽተ መጽሓፍ ቅድም ተዛሪብዎ እንዳሓር ፅሒፍዎን። ካልኦት ነቢያት ከዓ ተዛሪቦም ሽዑ ተዘጊቡ። ዳዊት ከዓ መዛሙራት ኢልዎ ኣሎ። ስለዚ ካብ ዘፍጥረት ክሳዕ ሚልክያስ እንታይ ኢዳ ኣትፀገም ናይ ፈረሳውያን ተልኩም ይፈልጥዎ እዮም። እዘን ጽሑፋት እዚአን ኣብአን የሱስ ኣሎ። ካልኣይ ጢሞቴዎስ 3:15 ኣታ ጢሞቴዎስ ካብ ብቁልዕነት ካህ ክድሕን ዘለበማኻ ጽሑፋት ኣተን ጽሑፋት የሱስ ኣሎ። ወንጌል ዮሃንስ 5:39 ህይወት ረኹ መሲልኩም ትገማጥልዎ እንተን ጽሑፋት ህይወታ ኣሉዋ ግን ኣይበርሃልኩምን። ስለዚ እቲ ብርሃን ዝሓዘ ክርስቶስ ዝሓዘ መጽሓፍ ሒዞም እዮም ንክርስቶስ ክቐትልዎ ደልዩ ነይሮም። መጽሓፍ ቅዱስ ምፍላጥ ቴዎሎጂ ምምሃር ምሽምዳት
بتعمل النبيني مستي مردان مجلس النبيني تبريل كاتريه ودخانك سبات أبزح تيولوجيا أتيم أبتمر تمس حكولوس أبنات نادلونا كل تسلس تعمت مس أتو زمس كروسي فليا سبات كون ناديكون استحدق جلتس استحدق خب خابا كان ننبيني نحدا مس حف دحر بيت عم تسرع هو طيب كانيو نايت مس حف زول برهان كبر كلوي أب حدار كان هو كان لو تدمت كبره كلهم بركتهم بخل خي كون عندبلنا الخمي رحنا الشم تداليو زلك فيديوتات بأقوم تانك متسأكم نزاك أيه صندوق وي نزاد أول تأوقو